በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ምቅላስ ትዕቢት ሓይሊ መንፈስ ካልኣይ ክፋል ቃልሲ አንጻር ትምክሕቲ ትዕቢት ንምምካት ኣብ ገዛ ርእስና ዘሎ ኮንትነትን ትዕቢትን ንምጥፋእ ቅዱሳን ሽማግለታት መጀመርያ ንመንግስተ ሰማይ ዝበቅዕ ሓቀኛ ሰናይ ብገዛ ርእስና ክንገብር ከም ዘይንኽእል ክንርዳእ ስለዚ ድማ ፍጹም ቁም ነገር ከም ዘይብልና ይመኽሩ። እዚ ምእማን እዚ ብንጹርን ቁኑዕን ኣተሓሳስባ ክረጋገጽ ይከኣል። ዕርቃና ንበኪ ኢና ንውለድ ይብል ቅዱስ ቲኮን። ኣብ ሽግርን ሕማቕ ዕድልን ሓጢኣትን ኢና እንነብር። ብፍርሒ ብሕማም ብስቕታ ንሞት ኣብ መሬት ተቐቢርና ናብ ሓመድ ንቕየር። ኣብኡ ሃብታም ድኻ ውርዚ ኣገልጋሊ ጎይታ ባርያ ለባም ወይ ዓሻ ኣበይ ከም ዘሎ ክትፈልጥ ኣይትኽእልን ኢኻ። ምድርን ሓመድን ንርእሱ ልዕል ክብል ዘለዎ ስለምንታይ እዩ? ካልኣይ ኣብ ውሽጥና ዘሎ ኮንትነት ትዕቢትን ንምጥፋእ ንገዛ ርእስና ንዓለምን ክሒድና ብትሕትና ውዕውዕ ጸሎትን ሓገዝ ክንደሊ ኣለና። ኣድላይ ጠቓሚ ጽቡቕ ካብኡ ንላዕሊ እውን ህያባት መንፈስ ቅዱስ ምትእትታው ብሓቂ ከም እንቕበሎ ዘጠራጥር ኣይኮነን። ሳልሳይ ንስራሕት እኩይ መንፈስ ከመይ ጌርና ከም እነገልግል ክንመሃር ኣለና። ከምኡ ኣብ ምግባርና ድማ ብመጠኑ ክንጥንቀቕን ጸላእትና ማልያ ዘይብሎምን አንጻሮም ዝግበር ቃልሲ ልዕሊ ሓይሊ ሰብ ምዃኑን ክንዝክር ኣለና። ምክንያቱ እቶም እኩያት መናፍስቲ ተንኮለኛታት ዘይሕለሉ ብልሓት ዘለዎም ናብ ምናባዊ ወይ ናይ ሓሶት ሰናይ ክቕየሩን ብሕቡእ ኣብ መንገዲ ጽቡቕ ናብራ መጻወድያን ከቕምጡ ስለ ዝኽእሉ ምስ ዓለም እኩያት መናፍስቲ ብምትእስሳር ካብ መጠን ንላዕሊ ትርን ርእሰ ምትእምማንን መንፈሳዊ ጎዳኢ እዩ። ራብዓይ ምስ ወደቕና ብሓፈሻ ትዕቢተኛታት ኮንቱ ትዕቢተኛታት ኣብ ዝኾናሉ እዋን ምድንጋር ምሕሳብን ግዜ ምብኻንን ኣየድልን እዩ። እንታይ ደኣ ብንስሓን ኣብ ሕልና ናይ ገዛ ርእስና ድኻምን ድሕነት ምድላይ ኣድላይ እዩ። እግዚኣብሔር ክንወድቕ ይፈቕደልና ምእንቲ ድኽመትና ብዝበለጸ ክንፈልጥን በዚ ከዓ ንፍትወትና ምንዓቕ ክንመሃርን። ሓቀኛ ትሕትና ኣብ ፍልጠት ኣብ ተመክሮ ሓይሊ ዘይምህላውናን ዘይተኣማመናን ዝተመስረተ እዩ። ኣብ መወዳእታ ትዕቢት ኣብ ውሽጥና ንምጥፋእ ብዘይ በኣይ ወላሓንቲ ክትገብሩ ኣይትኽእሉን ኢኹም ዝብል ቃል ባዕሉ ጎይታና መድሓንና ኢየሱስ ክርስቶስ ክንዝክር ይግባእ። ናይ ኣእምሮ ትንክሕቲ ቅዱስ ዮሃንስ ብባህሪኻ ዓሻ ምዃን ጌጋ ኣይኮነን፣ ንኣእምሮ ብግፍዒ ዓሻ ምዃን ግን ዘይፍቀድን ዓብዪ መቕጻዕቲ ዘድልዮን እዩ ይብል። እዚኦም እቶም ብሰንኪ ጥበቦም ንገዛ ርእሶም ዓበይቲ ሕልሚ ሒዞም ኣብ ኩትር ትዕቢት ዝወድቁ እዮም። መጀመርታ ጥበብ ፍርሃት እግዚኣብሔር ካብ ኮነ መጀመርታ ዓሽነት ንእግዚኣብሔር ዘይምፍላጥ እዩ። ብትዕቢትን ልዑል ኣተሓሳስባን ዝተሰከሙ ሰባት ካብ ኣእምሮኦም ጣዖት ይሰርሑ። ካብዚ ኩነታት እዚ ዝኸፍአ ሓደገኛ የለን። ምክንያቱ ንምሕካሙ ኣጸጋምን ዘይፍወስን እዩ። ትዕቢት ኣእምሮ ካብ ትዕቢት ድልየት ኣዝዩ ኣዕናዊ እዩ። ምክንያቱ ትዕቢት ድልየት በቲ ድልየት ንርእሱ ክገዝእ ክጽዕር ዝኽእል ኣእምሮ ክዕዘብ ይኽእል። ኣእምሮ ክሕበንን ሓሳባቱን ፍርዱን ዘይከራኸርን ካብ ናይ ካልኦት ዝሓሸ ንምዃኑ ክኣምን ከሎ ግን መን ወይ እንታይ እዩ ነቲ ኣእምሮ ክገብሮ ዝኽእል? ስለዚ ቅዱስ ሐዋርያ ጳውሎስ ከምዚ ኢሉ ይጽሕፍ፣ ካባኻትኩም ኣብዛ ዓለም እዚኣ ለባምን ተመሲሉ ለባም ምእንቲ ክኸውን ዓሻ ይኹን። ቀዳማይ ቆሮንቶስ 3:18 ክርስቲያን ካብ መጠን ንላዕሊ ፍልጠትን ዕሽሽ ፍልጠትን ንምፍላጥን ይፍራሕ። ከመይሲ ምስቲ ዘድሊ ፍልጠት ተደሚሩ ጸላኢ ድሕነት እውን ንኣእምሮ ጥራይ ዘዳኽም ዘይጠቅምን ኮንትነትን ጎዳኢ ፍልጠትን ክነጥሪ ክገብረና ይኽእል እዩ። ጸላኢ መብዛሕትኡ ግዜ ምረቱ ብጉልባብ መቐረት ሓቢኡ ንሓቂ ብምምሳል ንኣእምሮታት ንምትላል ሰሓብን ጽቡቕን ምትላል ይፈጥር። ዲያብሎስ ነቶም ኣብ መንፈሳዊ ህይወቶም ሓያላትን ጽኑዓትን ዝኾኑ ብኣእምሮ ኣቢሉ ክስዕሮም ይፍትን። ምእንቲ ክልቲኡ ኣእምሮን ልብን ክቋጻጸር ነዚ ንምትግባር ድማ መብዛሕትኡ ግዜ
ልዑልን ረቂቕን ሓሳባት የስረጸሎም። እዚ ድማ ንባዕሉ እቲ ሰብኣይን ኣብ ከባቢኡ ንዘለውን ዘገርም እዩ። ዋዛታት ሰባት ካብ ካልኦት ንላዕሊ ነዚ ምትላል እዚ ተቓላዕቲ እዮም። በቲ ልዕል ዝበለ ሓሳባቶም ተሰኪሞም ንጽህና ልቦም ምሕላው ይርስዑን ንርእሶም ጻድቕ ዝብሎ ኣእምሮኦም ክተዋርዶን ይርስዑ። ልዑል ኣተሓሳስባ ንምውጋድ ናይ ብሓቂ መንፈሳውያን ምስ ጉዳያትን ፍጻሜታትን ዓለም ብውዕውዕ ስምዒት ኣይዛመዱን፣ ልቦም ምስኡ ኣይተኣሳሰረን። ስለዚ ድማ ድሑራት ዘይፍጹማት ሰባት ይመስሉ። ከምቲ ቅዱስ ባስልዮስ ዓብዪ ዝበሎ ብስራት ዓለም ምስማዕ ኣብ ኣፍካ መሪር ጣዕሚ ይሓድገካ፣ ዛንታ ቅዱሳን ሰባት ምስማዕ ግና ከም ማዕር ጥዑም ይኹን። ሓጢኣት እቶም ሕጂ እውን ሓጢኣት ዝሰርሑ ጥራይ እዮም ሓጢኣቶም ዘይርእይዎ። ሰብ ክሳብ ዝናሳሕ ንርእሱ ፈጺሞ ኣይምልኽን እዩ፣ ክሳብ ገዛእ ርእሱ ኣይኩንነሉን። ሓጢኣቱ ክሳብ ዝፈልጥ እውን ንርእሱ ኣይኩንንን። ስለዚ እቶም ቀጻሊ ንስሓ ከም ዘድሊ ዝርድኡ ሰባት ብዝያዳ ንርእሶም ንሓጢኣቶም ይርእይዎን ይፈልጡን ድዮም ዝብል ንጹር ጸብጻብ ክህቡ ይግባእ። ሓጢኣትና ክንፈልጦ ኣለና፣ ብልክዕ ብንጹር ብቁጽርን ኩሉ ድማ በበይኑን። ፍልይነቱ ባህርያትና፣ ኣቀማምጣ ልብና ከምኡ ንምባል ድማ መንፈስ ህይወትና ንምውሳን ብዛዕባ ሓጢኣትና ክነስተንትነሉ ኣለና። ንመን ከም እነገልግል ብጥብቂ ክነነጽር ይግባእ። ንጎይታ ወይስ ንገዛእ ርእስና ወይስ ንሓጢኣት? ኩሉ ግዜ ንጎይታን ክብሩን ኣብ ኣእምሮና ድዩ ዘሎ ወይስ ኣብ ገዛእ ርእስና? ንመን ስም ኢና ደው ንብል? ስም ኣምላኽ ድዩ ወይስ ናይ ገዛእ ርእስና? እቲ ንስሓ ዝገብር ሓጥእ ነዚ ኩሉ ክሪኦን ክፈልጦን ኣለዎ። ሽዑ ብዘይጥርጥር ኣማልያ ዘይብሉ ሓጢኣት ናይ ገዛእ ርእሱ በደል ክእመን እዩ። ኩላትና ካብ ትኹረት ዘይምግባር፣ ሕማቕ ዝምባለታት፣ ንምድራዊ ንብረት ካብ ምጽዓር፣ ንኣካላዊ ዕረፍቲ ካብ ድኻም ምፍታው፣ ሕማቕ ኣብነት ንገዛእ ርእስናን ንኻልኦትን ትሕትናን ከምኡውን ድንቁርና ኣዚናን ሓጢኣት ስለ እንገብር ኣብ ገዛእ ርእስና ኣዕሚቕና ኩነታት ነብስና ምስቲ ሓቂ ከመይ ክኸውን ከም ዘለዎ እንተኣነጺርናዮ ብመሰረት ትምህርቲ መድሓኒና ሽዑናትና ክንገብሮ ኢና። ንኽብደት ሓጢኣትና ንፍራሕ። ብሓጢኣት ዝጸልመቱ ሰባት ኣዝዩ ብዙሕ ግዜን ንቑሓትን ስምዒትን ኣብ ኩሉ ቦታታት ምህላው ኣምላኽ ይስእኑ እሞ ካብ ኣጠማምታ ደቂ ሰባት ብምሕባእ ካብ ምጥማት ኣምላኽ ከም ዝርሕቑ ይሓስቡ። ሰራቒ ዘማዊ ብሕቡእ ፍትወቶም ዘዕግቡ ብርግጽ ኣብ ቅድሚ ኩሎም ነበርቲ ሰማይ ከመይ ገይሮም ሓጢኣት ይገብሩ ከም ዘለዉ ኣይሓስቡን እዮም። እዚ ነቲ ሓጢኣተኛ መንፈሳዊ ዕውር ምዃን ኣየረጋግጽን ድዩ? ምሳሌ ወንጌል እቲ ጥፉእ ወዲ ናብ ርሑቕ ሃገር ጉዕዞኡ ምስ ገበረ ኣቦኡ ድማ ንብረቱ ብዕግርግር ከም ዘባኸነ ይገልጽ። ሉቃስ 15:13 እምነቶም ዝሰኣኑ ዝኾነ ቅዱስ ነገር ዘየለልዩን ሰባት በተመሳሳሊ መንገዲ እዮም ዝዋስኡ። ንሃይማኖት፣ ንኣምላኽ፣ ንሕግታት ስነ ምግባር ዘዘኻኽሮም ነገር ዘይብሎም፣ እቲ ብሓይሊ ዝተዓፈነ ሕልንኦም ዘይነቕፎም ቦታታት እውን ይብገሱ። ኣብዚ ካብ እግዚኣብሔር ዝረኽብዎ ሓርነት፣ ካብ ኩሉ ንጹህን ሰናይን ነገር ኣብ ፍትወቶም ይሕንብሱ። ነቲ ካብ ሰማያዊ ኣቦ ዝረኸብዎ ርስቲ የበኽኑ። ክእለቶምን ልዑል ስምዒታቶምን ኣብ ርክሰት ይስእኑ። ድሓር ድማ ንጽህና ልብን ነፍስን፣ ጭውነት፣ ክብረት፣ ሓቅን፣ ሰናይን ንጹህ ፍቕርን ዝብል ኣመር ከይተረፈ ይስእኑ። ምጥፋእ ህያባት ጸጋ ምስኡ ምጥፋእ ተፈጥራዊ ሰብኣዊ ብልጭታታት የምጽእ። እቲ ተፈጥራዊ ባህርያት ልቢ ይጠፍእ፣ ንሱ ድማ ደረቕ፣ ተሪር፣ ትሪ፣ ስምዒት ዘይብሉን ቀናእን ይኸውን። ሓንጎል ድኹም፣ ኣብ ተመሳሳሊ እዋን ድማ ቁጥዓ፣ ተንኰለኛ፣ ዝኽሪ ዝጐደሎን ምስ ዝኸውን ኣእምሮኣዊ ክእለት ይቕየር። ሙሉእ ስርዓት ነርቪ ስርዓት ስለ ዝስእን ጥዕና ይጠፍእ። መቐረት ሓጢኣት ብጥልመት ንደቂ ሰባት ህያባቶምን ክእለቶምን ይኸልኦም። ዘይንሳሕ ሓጣእን ንእንስሳ ዝመስል ህይወትን ፍትወቶምን ተውሂቦም ኣብ ኣእምሮኦም ዝተረሩን ኣምላኽ ዘይብሎምን ካብ ጎይታ ይወድቁን ንብረት ዝወደቑ መናፍስቲ ይኾኑን። ድሕሪኡ ብኣጋንንታዊ ምውናን ክሳቐዩ ይጅምሩ። ፍትወት ናብ ኩሉ ርክሰት ይመርሖም፣ ናብ ምጽላም ኣእምራዊ ክእለት፣ ናብ ምጥምዛዝ ስምዒታት ደቂ ሰባት፣ ኣብ ዕቡድ ሙግያይ፣ ናብ ስምዒታውነት ጥራይ። ጥዕንኦም ይዕንውን፣ ስርዓት ነርቮም የድኩምን።
بحسم ጭንቀት ክሳቀዩን ክስዕቡን ይጅምሩ እዚ ድማ ንኩሉ ሓጎስን ንጹህን ቅንኢን ኩሉ ጽቡቕን ሞራላውን ጽልኢ የለዓዕል እዚ ጽልኢ እዚ በብቕርቡ ንሓየለ ናብ ቂምታ ናብ ኣድላይነት ክፍኣት ንጽልኢ ኣብ ልዕሊ ኩሉ ብዛዕባ ኣምላኽ ዝዛረብ ንኩሉ ንቅድስና ዘዘኻኽር ንሓቂ ህይወት ዘዘኻኽር ናብ በደል ድማ ይመርሖም አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን